ኣርእስተ ዜና። ርክብ ትግራይን ዓፋርን ናብ ንቡር ንምምላስ ዘተ ተሳሊጡ። ዓባይ ብሪጣንያ ውዕሊ ሰላም ፕሪቶርያ ሙሉእ ንሙሉእ ንምትግባር ከም እትሕግዝ ቃል ኣትያ። ኣብ ትግራይ ተፈጢሩ ዘሎ ፖለቲካዊ ኣፈላላይ ብሔራዊ ሓደጋ ዘስዕብ እዩ ኢሉ ባይቶና። ሰላም ጥዕና ሃበልና ክቡራትን ክቡራንን፣ ንሎሚ ዝሓረናዮም ዜናታት ደሃይ ሎሚ ሒዝናልኩም ቀሪብና ኣለና። ላይክ፣ ሼርን ሳብስክራይብን እናገበርኩም ንኽትከታተሉና ብኽብሪ ንዕድም። ሕዚ ናብ ዝርዝሮም ክንሰግር። ርክብ ትግራይን ዓፋርን ንምጥንኻር ዘተ ኣመራርሓ ክልቲአን ክልላት ኣብ ሰመራ ተሳሊጡ። ብፕረዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ዝተመርሐ ኣመራርሓ ዞባታት ደቡብ ምብራቕን ደቡብ ምብራቕን ናብ ዓፋር ሰመራ ብምቕናዕ ምስ ርእሰ ምምሕዳር ክልል ዓፋር ኣይተ ኣወል ኣርባ ዘተ ኣሳሊጡ ኣሎ። ኣብ መዋሰኒ ክልቲአን ክልላት ሰላማዊ ህዝቢ ንህዝቢ ርክብ ንክህሉ፣ ሰላምን ጸጥታን ንምውሓስን ጸገማት እንትፍጠሩ ብምርዳእን ብሽምግልናን ንክፍታሕን እቶም ኣመራርሓ ምስምዕምዖም ዝወጹ ሓበሬታታት የመልክቱ። ከምኡ እውን ክልቲኡ ህዝቢ ብልምዓት ንምትእስሳር ክግበር ዘለዎን ቀጸልቲ ናይ ሓባር ስራሕቲ ምፍላይ፣ ርክብ ዞባታት፣ ወረዳታትን ጣብያታትን ንምጥንኻር፣ ኣብ ክልቲአን ክልላት ዘለዉ ተመዛበልቲ ኣብ ዝምለስሉ ብቀዋሚ ድማ እግሪ ክተኽሉ ኣብ ምግባር፣ ብዝተፈጠረ ጎንጺ ዝተጎድኡ ወገናት ካሕሳ ምሃብ፣ ዝተዓጸወ መንገዲ ክኽፈትን ርክብ ህዝቢ ንህዝቢ ክጠናኸር ምግባርን ውሕስና ዘለዎ መንገዲ ትራፊክ ምንቅስቃስ ክህሉ ምግባርን ኣብ ካልኦት ጉዳያትን ዘድሃበ ዘተ ተሳሊጡ ኣሎ። ኣመራርሓ ትግራይን ዓፋርን ፊት ንፊት ተራኺቦም እንትዝትዩ ወራር ጆኖሳይድ ትግራይ ካብ ዝውላዕ እዚ ንፈለማ እዋን እዩ። ብጌታቸው ረዳ ዝምራሕ ኣመራርሓ ህወሓት ኣብዚ ሰሙን ኣብ ዘሳለጦ ኣኼባ ምስ ጎረባብቲ ህዝብታት ሰላማዊ ርክባት ንምምዕባል ከም ዝገምገመ ዝዝከር እዩ። ዕጡቓት ሓይልታት ዓፋር ብፍላይ ብሸነኽ ዞባ ደቡብ ናብ ግዝኣት ትግራይ ብተደጋጋሚ ብምእታው ትንኮያታት ከም ዝፈጥሩ ዝዝከር እዩ። በዚ እውን ክሳብ ህይወት ሰብ ምጥፋእን እንስሳት ምዝራፍን ከም ዝፍጽሙ ዝፍለጥ እዩ። ካብዚ ብተወሳኺ ካብ ከባቢ ሽኸትን ካልኦት ከባቢታት ዓፋርን ብምኽንያት መንነቶም ብኣሽሓት ዝቑጸሩ ተጋሩ ተመዛቢሎም ኣብ ኩሓን ከባቢኣን ኣብ ግዝያዊ መዕቆቢ ከም ዝርከቡ ዝፍለጥ እዩ። እቲ ሎሚ ኣብ መንጎ ኣመራርሓ ክልቲአን ክልላት ተሳሊጡ ዘሎ ዘተ ነዞም ጸገማት ኣብ ምቕራፍ ናይ ባዕሉ እጃም ንክህልዎ ድማ ትጽቢት ይግበር። ንመስዋእቲ ህዝቢ ትግራይ ዘነኣእስን ዝሕንሽሽን ኣካይዳ ብዕቱብ ከም ዝቃለሶን ናብ መስርሕ ተሓታትነት ከም ዘሰጋግሮን ብጌታቸው ረዳ ዝምራሕ ሓይሊ ማእኸላይ ኮሚቴ ህወሓት ገሊጹ። እቲ ማእኸላይ ኮሚቴ ካብ ዝሓለፈ ሰኑይ ጀሚሩ መድረኽ ዘተ ምድሓን ውድብን ቀጸልቲ ኣንፈታትን ኣሳሊጡ እዩ። ውዕሎ እቲ መድረኽ መሰረት ብምግባር ንሚድያታት መብርሂ ዝሃቡ ኣባል ማእኸላይ ኮሚቴ ህወሓት ኣይተ ረዳእ ሓለፎም፣ ህዝቢ ትግራይ ህልውንኡ ንምርግጋጽ ሰፍ ዘይብል መስዋእቲ ከፊሉ እዩ። ሰራዊት ትግራይ እውን ንዓለም ዘደመመ ቅያ ፈጺሙ እዩ። ነዚ ብዝኾነ መመዘኒ ዘነኣእስ ዝኾነ ኣካል እቲ ኣመራርሓ ከም ዝቃለሶን ናብ ተሓታትነት እውን ከም ዘሰጋግሮን ገሊጾም። ነዚ መስዋእቲ እዚ፣ ነዚ በደል እዚ ዘናእስን ዘራኽስን ተግባርን ሓሳብን ከዓ ብጽንዓት ክንቃለሶ ይግባእ። ጉዳይ ተሓታትነት ዝምልከት ኣብቲ መድረኽ ዘተ ምድሓን ውድብን ቀጸልቲ ኣንፈታትን ካብ ዝተዘተየሎም ጉዳያት ሓደ ከም ዝኾነ ዝሓበሩ ኣይተ ረዳኢ፣ ይኹን እምበር እቲ ዘይሕጋዊ ጉባኤ ዘካየደ ሓይሊ ካብ ተሓታትነት ንምምላጥ መኸተ ንኸይግምገም ገይሩ እዩ ኢሎም። እንተኾነ ግን መጽናዕቲ ተኻይዶም ናብ ተሓታትነት ንምስጋር ይስራሕ ከም ዘሎ ሓቢሮም። ሰላም ሕዚ እውን ሕርያና እዩ። ስለ ዝኾነ ሰላም ህዝቢ ትግራይ ዘረጋግጹ ኩሎም መማረጽታት ጸንቂቕና ንምጥቃም እቲ ኣመራርሓ ድልው ምዃኑ፣ ሕግን ስርዓትን ንምፍራስ ዝግበሩ ሽርሕታት ንምቅላስን ስጉምቲ ንምውሳድን ኣብ ስምምዕ ከም ዝተበጽሐ እውን ብተመሳሳሊ ምስ ጎረባብቲ ዘሎ ርክብን ዓለም ለኸ ዲፕሎማስን ንምብራኽ ከም ዝስራሕ እውን ተዘትዩሉ እዩ። ካሊእ እቲ ኣመራርሓ ዝዘተየሉ ጉዳይ ሪፎርም ዝምልከት እዩ ዝበሉ ኣይተ ረዳኢ ሓለፎም፣ ሪፎርም ዝካየድ ዝሐሸ ነገር ንምትእትታውን ለውጢ ንምምጻእን እምበር ከምቲ ዝውረ ፖለቲካዊ ሕጽቦ ንምክያድን ንውድብ ህወሓት ንምፍራስን ኣይኮነን ኢሎም። ናይቲ ሪፎርም ዓላማ ረብሓታት ህዝቢ ትግራይ ምርግጋጽ፣ ድሌት ህዝቢ ትግራይ ምርግጋጽ፣ ህወሓት ከዓ ብዝበለጸ ንምጥንኻርን ንቅድሚት ክስጉም ንምግባርን እዩ። ካሊእ ኣብቲ መድረኽ ምይይጥ ተገይሩሉ ኢሎም ኣይተ ረዳኢ ሓለፎም ዘልዐልዎ ጉዳይ ሕጋዊ ሰውነት ውድብ ህወሓት ዝምልከት እዩ። እቲ ዘይሕጋዊ ጉባኤ ዘካየደ ሓይሊ ኣብ ዓመፅ ተሳቲፉ ከም ዝነበረን ንቐጻሊ ድማ ኣብ ዓመፅ ከም ዘይሳተፍን ፈሪሙ እዩ ወረቀት ተረኪቡ ዝበሉ ኮይኖም፣ እዚ ድማ ህዝቢ ትግራይ ኣብ ዓመፅ ከም ዝተሳተፈ ምእማን እዩ ኢሎም። ውድብ ህወሓት ኣብ ዓመፅ ተሳቲፉ ከም ዝነበረን ድሕሪ ሕዚ ከዓ ናብ ዓመፅ ክኣቱ ኣይኽእልን ኢሉ ቃል ብምእታው እዮም ክምዝገቡ ገይሮሞ። እቶም ሕዚ ጉባኤ ኣካይድና ዝብሉ ዘለዉ ጉጅለ። እዚ ማለት ህዝቢ ትግራይ ንህልውንኡ ክብል ዝኸፈሎ መስዋእቲ ብዓመፅ ዘመዝግብ እዩ። እዚ ከዓ ከይዱ ከይዱ ህዝቢ ትግራይ ፍትሕን ተሓታትነትን ከይረክብ ዘግብር እዩ። ጉባኤ ኣካይደ እየ ዝበለ ሓይሊ ኣነ እየ ሕጋዊ ህወሓት ብምባል ኣብቲ ጉባኤ ንዘይተሳትፎ ኣባላት ማእኸላይ ኮሚቴ ኣባሪሩ እዩ። ኣብቲ ጉባኤ ዘይተሳትፈ ኣመራርሓ ድማ ሕዚ ውድብ ንምድሓን ብዝብል ኣኼባ ኣሳሊጡ ኣሎ። ካብዚ ቀጺሉ ኣነ እየ ሕጋውን ወራስን ህወሓት ብዝብል ፍቓድ ንክወሃቦ ንቦርድ መረጻ ሕቶ ከቕርብ ከም ዝኽእል ግምታት ይወፁ ኣለዉ። ክልቲኦም ሓይልታት ሕጋውነት ህወሓት ዝምልከት ኣብ ቀጻሊ ወርሒ ሕዳር ኣብ ዝካየድ ፓነል መሸማገሊ ሕብረት ኣፍሪካ ከቕርብዎ ከም ዝኽእሉ እውን ይግመት። ይኹን እምበር ፓነል ሕብረት ኣፍሪካ ብዛዕባ ኣፈጻጽማ ውዕሊ ፕሪቶርያ እምበር ብዛዕባ ሕጋውነትን ዋንነትን ውድብ ህወሓት ዝምልከት ውሳነ ናይ ምሃብ ስልጣን ከም ዘይብሉ እዮም ብዙሓት ተንተንቲ ዝገልጹ። ስለ ዝኾነ ቦርድ መረጻ ጉዳይ ሕጋውነትን ዋንነትን ህወሓት ዝምልከት ናብ ቤት ፍርዲ ክመርሖ ከም ዝኽእል ቅድሚ ሕዚ ካብ ዝነበሩ ልምድታት ምግንዛብ ይከኣል። ቅድም ክብል ኣብ ኦነግን ካልኦት ውድባትን ዘጋጠመ ተመሳሳሊ ጉዳይ ብቤት ፍርዲ ዕልባት ከም ዝረኸበ ዝዝከር እዩ። ቤት ፍርዲ ነየናይ ሓይሊ ይውስነሉ ዝብል ድማ ግዜ ዝምልሶ ክኸውን እዩ። ዓባይ ብሪጣንያ ውዕሊ ሰላም ፕሪቶርያ ሙሉእ ንሙሉእ ንኽትግበር ከም ትሕግዝ ኣፍሊጣ። ኣምባሳደር ዓባይ ብሪጣንያ ኣብ ኢትዮጵያ ኣምባሳደር ዳረን ዊች ምስ ግዝያዊ ምምሕዳር ትግራይ ኣይተ ጌታቸው ረዳ ዘትዮም። ኣብ ዓለም ለኸ መዕርፎ ነፈርቲ ኣሉላ ኣባ ነጋ እንትበጽሑ ብፕረዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ኣቀባበል ዝተገበረሎም እንትኸውን፣ ኣብ ጻንሒቶም ኣብ ህልው ኩነታት ትግራይ፣ ኣፈጻጽማ ውዕሊ ሰላም ፕሪቶርያ፣ ምምላስ ተመዛበልቲ፣ ምውሓስ ግዝኣታዊ ሓድነት ትግራይ፣ ኣፈጻጽማ ምስንባትን ዳግመ ምጽንባርን ሓይልታት ትግራይ ሓዊሱ ኣብ ሰፋሕቲ ክልላዊ ዛዕባታት ኣድሂቦም ዘተ ከም ዘካየዱ ተሓቢሩ ኣሎ። ዓባይ ብሪጣንያ ውዕሊ ሰላም ፕሪቶርያ ሙሉእ ንሙሉእ ንምትግባር ዝከኣላ ሓገዝ ከም እትገብር ኣምባሳደር ዓባይ ብሪጣንያ ኣብ ኢትዮጵያ ዳረን ዊች ኣረጋጊጾም ኣለዉ። ኢራን ንዝፈነወቶ መጥቃዕቲ ዋጋ ክትከፍል እያ ክትብል እስራኤል ተሓንያ። ኢራን ዒላማኦም ንከተማ ኢየሩሳሌም ዝገበሩ ልዕሊ 200 ሚሳኤላት ናብ እስራኤል ከም ዝተኮሰት ተሓቢሩ። ነዚ ስዒቡ ቀዳማይ ሚኒስትር እስራኤል ቤንያሚን ኔታንያሁ ሃገሮም ኣብ ልዕሊ ኢራን መጥቃዕቲ ሕናኣ ከም ትፈዲ ገሊጾም። ኢራን ዓብዪ ጌጋ እያ ፈጺማ፣ ዋጋ ድማ ክትከፍል እያ ክብሉ እውን ተሓንዮም። ኢራን ከም ዝበለቶ እቲ ኣብ ልዕሊ እስራኤል ዝፈነወቶ መጥቃዕቲ ኣብ ልዕሊ መሓውራት ጸጥታ ዘነጻጸረን ኣብ እስራኤል ኣብ ዝሓለፈ ወርሒ ኣብ ልዕሊ ፖለቲካዊ መራሒ ሃማስ እስማዒል ሃንያን ዝፈጸመቶ ቅትለት ሕነ ንምፍዳይ ዝተፈጸመ ከም ዝኾነ ሓቢራ። መብዛሕትኦም እቶም ብኢራን ዝተተኮሱ ሚሳኤላት ብሓይሊ ምክልኻል እስራኤል ከም ዝመኸኑ ሰራዊት እስራኤል ዘፍለጠ እንትትከውን፣ ዝተወሰኑ ሚሳኤላት ኣብ ማእኸላይን ደቡብን እስራኤል ከም ዝዓረፉን ውሱን ጉድኣት ከም ዘብጽሑን እውን ገሊጹ እዩ። ወኪላት ሲኤንኤን ኣብ እስራኤል ነቶም ሚሳኤላት ንምምካን ካብ እስራኤል ዝተተኮሱ ጸረ ሚሳኤላት ከም ዝረኣዩን ድምጺ ሳይረን ከም ዝሰምዑን ምስክርነቶም ሂቦም እዮም። ኣመሪካ ብወገና ብርክት ዝበለ ሚሳኤል ኢራን ንኽመክን ከም ዝሓገዘት ኣፍሊጣ እያ። ብሓፈሻ ኣብ ማእኸላይ ምብራቕ ብፍላይ ድማ ኣብ መንጎ እስራኤልን ኢራንን ተፈጢሩ ዘሎ ወጥሪ ዘተሓሳሰቦ ቤት ምኽሪ ጸጥታ ውድብ ሕቡራት መንግስታት ዓለም ህጹጽ ዋዕላ ከም ዝቕመጥ ተፈሊጡ ኣሎ። ኣብ ትግራይ ዘሎ ፖለቲካዊ ውጥጥ ብሄራዊ ሓደጋ ናብ ምምጻእ የምርሕ ኣሎ ክብል ውድብ ብሄራዊ ባይቶና ዓባይ ትግራይ ባይቶና ስግኣቱ ገሊጹ። ኣብ እዋናዊ ጉዳያት ኣመልኪቶም መግለጺ ዝሃቡ ኣቦ መንበር እቲ ውድብ ኣይተ ክብሮም በርሀ፣ እቲ ዝረአ ዘሎ ውጥጥ ንትግራይ ብሄራዊ ሓደጋ ናብ ምምጻእ የምርሕ ከም ዘሎ ስግኣቶም ገሊጾም። ካብ ናይ ምጥፍፋእ ፖለቲካ ወጺና ስልጡን ፖለቲካዊ ኣካይዳ ክንክተል ኣለና ዝበሉ ኣይተ ክብሮም፣ ግዝያዊ ምምሕዳር ትግራይ ናይ ሓደ ጉጅለ ዘይኮነስ ብደም ጀጋኑ ተጋደልቲ ትግራይ ብዝመጸ ውዕሊ ፕሪቶርያ መሰረት ዓለም ለኻዊ ኣፍልጦ ዘለዎ እዩ። ከም ድላይና ክነፍርሶ ዘይኮነስ ሒዝዎም ዝመጹ ጸጋታት ክንጥቀመሎም ይግባእ ኢሎም። ኣብ ትግራይ ኣጋጢሙ ዘሎ ፖለቲካዊ ሕመቕ ንኽዕሪ ብሄራዊ ዕርቂ ከም ዘድሊ ዝገለጸ ባይቶና፣ ነቲ ብሄራዊ ዕርቂ ዘሳልጥ ድማ ብግዝያዊ ምምሕዳር ቤት ምኽሪ ንኽጣየሽ ሓቲቱ። ብሄራዊ ረብሓ ትግራይ ንኽረጋገጽ ብሄራዊ ዕርቂ ምክያድ ኣድላይ ምዃኑ ዝገለጸ እቲ ውድብ፣ ዕርቂ ክበሃል እንተሎ ኣብ መንጎ ልሂቃን ዝግበር ዕርቂ ከም ዝኾነ ድማ ኣገንዚቡ። ክቡራትን ክቡራንን ክትከታተልዎ ዝጸናሕኩም ብሎሚ ቴሌቪዥን ዝመሓላለፍ ዜና ደሃይ ሎሚ እዩ። ስለ ዝተኸታተልኩምና ኣዚና ነመስግን። ሰላም፣ ደሓን ኩኑ።